ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ወደ ሁለተኛ ፖሊስ ጣቢያ እንሂድ፣ ናብ ካልኣይ መደበር ፖሊስ ንኺድ ምስ በሎም፣ ሓደ ካብቶም ምስ ወዲ ረዛን ኣብ ድሕሪት ኮፍ ኢሎም ዝነበሩ ህዝባዊ ድሕነት ደርግ ኸኣ፣ ኣቶ ቀላቲ ቀጥታ ንጸጋም ተጠውዮም ናብ ማቸሎ ገጾም ተቐልቀሉ እሞ፣ ንእኡ ንጸጋሞም ገዲፎም ከኣ ናብ ኪዳነ ምህረት ገጹ ዝወስድ ጽርግያ ተኸቲሎም ከዱ። ኣብቲ ናብ ሼል ዑቕባ ሃይለ ዘውርድ ገፊሕ ጎደና ምስ በጽሑ ኸኣ፣ ብቐጥታ ንጸጋም ተጠውዮም ናብ ካልኣይ መደበር ፖሊስ ገጾም ኣቕንዑ። ኣብኡ ምስ በጽሑ ኸኣ፣ እቶም ክልተ ኣባላት ህዝባዊ ድሕነት ንወዲ ረዛን ሒዞም ናብቲ መደበር ፖሊስ ኣተዉ። ድሕሪ 10 ደቂቕ ድማ ተመራሪሖም ናብቶም ደው ኢሎም ዝጽበይዎም ዝነበሩ ኣቶ ቀላቲ ተመልሱ። ኣቶ ቀላቲ ሽዑ መኪንኦም ናብ ማይ ኣባሻውል ገጾም ኣቕኒዖም ኣብ ድኳን እንዳ ኣባ ምሽሙሽ ምስ በጽሑ ንየማን ተጠውዮም ብእንዳ ኣውቶቡስ ሓሊፎም ናብ ገዝኦም ናብ ቪያ ጅዳ ገጾም ብናህሪ ተጓዕዙ። ኣብ ገዝኦም ምስ በጽሑ ኸኣ፣ "የቐንየልና በሉ፣ ጽባሕ ኣብ ስራሕ የራኽበና" ብምባል ነቶም ክልተ ኣባላት ህዝባዊ ድሕነት ተሰናበትዎም። ረዘነት ግን ድሮ ወሪዳስ ብጉያ ናብ ገዛ ኣትያ ነበረት። ቀልጢፋ ናብ መደቀሲ ኣትያ ድማ ማዕጾኣ ብምርጋጥ ናብ ዓራታ ደየበት። ኣዒንታ ክትኮስ ክሳዕ ዝደሊ እውን ብብኽያት ተነኽነኸት። ልብ ወለድ ዛንታ ወዲ ረዛን መበል 71 ክፋል። ረዘነት ሎሚ ንግሆ ደዊላ ማቴዎስ ተኣሲሩ ኣሎ ኢላ ነጊራትኒ። ዘሕዝን እዩ። ትማሊ ወፂኡስ ሎሚ ናብኣ ተመሊሱ። ሕጂ ኸ እንታይ ገይሩ ኾን ይኸውን ተኣሲሩ? ምስኪናይ። ኪድ እሞ ሕጂ ንስኻ ኣበየናይ ፖሊስ ጣብያ ከም ዝተኣሰረ ኣጻሪኻ ሕተት። ምስ ረኸብካዮ ኸኣ ሓብረኒ ኢኻ ክንሓተሉ። ትማሊ እኳ ናብ ካልኣይ ፖሊስ ጣብያ እሞ የእትዮምዎም ኢላትኒ ነይራ ረዘነት። እስከ ኸይድካ ኣብኡ ከም ዘሎ ኣረጋግጽ። በለቶ ፀሃይነሽ ነቲ ስኢንዎ ስለ ዝወዓለ ደሃይ ዓርኩ ክሓትት ኢሉ ዓርቢ ናይ ምሸት ናብ እንዳ ፀሃይነሽ ዝኸደ ኩራራ። እሞ ቁሩብ ከ እንታይ ገይሩ ተኣሲሩ ኢላትኪ? ሓተተ ኩራራ ርእሱ እናሓኸኸ። ብምንታይ ከም ዝተኣሰረ ኣይነገረትንን። ትበኪ ስለ ዝነበረት ከኣ ኣነ እውን ሓቂ ሓይሽ ተሰኪፈ ብዙሕ ኣይሓተትኳን። በለቶ ፀሃይነሽ ዓይኒ ዓይኒ ኩራራ እናጠመተት። ሕራይ ፀሃይነሽ ሓብተይ ጸገም የለን። ኣበይ ከም ዘሎ ዋላ ኣብ ሽዱሽተን ፖሊስ ጣብያታት ሓቲተ ክረኽቦ እየ። ኢልዋ ርእሱ ንየማነ ጸጋም እናነቕነቐ በታ ዝመጻ ተመልሰ ኩራራ። ኣብታ ኣብ ጥቓኡ ዝነበረ ቀዳማይ መደበር ፖሊስ ሓቲቱ ምስ ሰኣኖ ኸኣ ብቐጥታ ናብ ካልኣይ መደበር ፖሊስ ኣምርሐ። ኣብ ከባቢ ማይ ኣባሻውል ምስ በጽሐ ኸኣ ኣጋጣሚ ምስ ሃለቃ ጎፍ ንጎፍ ተራኸበ። ኢሂታ ኩራራ ዓርከይ፣ እንታይ ደኣ ኾንካ ማይ ዝጸምአ ዕፉን መሲልካ? እዝንኻ ወዲቕካ ንሓሰብካ ትኸይድ ኣለኻ? ዋ! በሎቲ ብሃንደበት ዝረኸቦ ሃለቃ እናስሓቐ። ግደፈና ያኸ ሃለቃ! በሎ ርእሱ እናሓኸኸ ኩራራ። ህዋ! እንታይ ደኻ ኾንካ ኩራራ ዓርከይ? በሎ ሽዑ ሃለቃ ዕትብ ኢሉ። ሎሚ ኸኣ ንወዲ ረዛን ዓርከይ መሊሰን ሰጅነኖ ያኸ? ዋ! ሎሚ ኸ እንታይ ገይሩ? ሰንቢዱ ሓተተ ሃለቃ። እንታይ እሞ ፈሊጠ ብረዘነት እዩ ዝኸውን? እሞ ሕጂ ኸኣ ብሰንኩ ተሰጅኑ? ሓተተ ሃለቃ። ይኸውን እየ ዝብል ዘለኹ ያኸ። ንዓናይ እስከ ኣብዚ ወንጀል መርመራ ኸይህሉ ተሓታትተኒ። በሎ ኩራራ ናብቲ መደበር ፖሊስ ገጹ እናተጓዕዘ። እብለካ ኣለኹ ኩራራ ዓርከይ፣ ወዲ ረዛን ካብዛ ጓል እዚኣ ኸይተፈልየ ብሰላም ክነብር ኣይክእልን እዩ። ካብዛ ረዘነ ዝብልዋ ሕርማ ፈጺሙ ክርሕቕ ኣለዎ። ብርግጽ ብሰንካ እዩ ተኣሲሩ ዘሎ። በሎ ሃለቃ ከይተፈለጦ ድምፂ ዓው ኣቢሉ። ኣታ ኸባዳ ኸመይ ገይሩ ክርሕቕ ኣታ ሃለቃ ዓርከይ? ኣይንሳ እንድያ ኩሉ ነገር ትኽእሎ ዘላ። ብጀካ እኮ ሰብ ዝበሃል ዘይብሉ ወዲ ረዛን ዓርከይ። ኣይሃልዎ። እሞ ንጉርሽ ኢሉስ ኣብዚ ጅን ክነብር? ኣታ ወዲ፣ ካብኣ ገንዘብ ጥራይ ኣይኮነን ዝረክብ። ንሳ ኩሉ እያ ንዎ ምሽ ይብለካ ኣለኹ። ካብ ኣደ ንላዕሊ እኮ እያ። ካልእ የብሉ ንሳ እያ ኣድኡ። ከመይ ጌርካ ኸ ወላዲቱ ይፍለ ትብል ኣለኻ ያኸ? ክላ። ካብ ኣደ ንላዕሊ ዳ ከመይ ጌራ ክትከውን ያኸ? ካብ ኣደ ንላዕሊ ዶ ኣላ? ንዓናይ ጥራይ ሕጂ ኣብዛ እንዳ ሻሂ ኸድረካ። በሎቲ ፈታዋ ኣዲኡ ሃለቃ ንኣስካላ ቤት ሻሂ ህይወት እናደየበ። ስማዕ ሃለቃ ዓርከይ፣ ሓደ ሰብ ምቁር በለስ ክበልዕ ተደኣ ኮይኑ እኮ ብእሾኽ ክውጋእ ምዃኑ ፍሉጥ እዩ። ልክዕ ከምኡ ኸኣ ሓደ ድኻ ናብ ሓደ ሃብታም ተጸጊዑ ገንዘቡ ተበሊዑ ማዕሪኡ ሽግር ክረክብ ምዃኑ ክፈልጥ ኣለዎ። ስለዚ እተን ምርጫ ክልተን፣ ጠሚኻ ብሰላም ምንባር ወይ ከዓ እናጸገብካ ንሽግር ምምካት እየን። በሎ ኩራራ ናብታ ክድረሩላ ዝደለዩ እንዳ ሻሂ ገጹ እናሰጎመ። እሞ ንስኻ ኸ እንታይ መረጽካ ኩራራ ዓርከይ? ሓተተ ሃለቃ። ህዋ፣ ኣነ ዳ ኸብደይ መልየ ንሽግር ምክት እምበር ሽግር ፈሪሐ ጾመይ ክሓድር ዘይሕሰብ። ድሓርካ ብጡሚ ከብደይ ድቃሲ ነቲ ሓደርኩስ ዘይመከራ እዩ። ባንን ሸሓንን ግዳ ሃብና ክንፍትፍት። መን ሽምኪ? በላ ኩራራ ኣብ መንጎ ዕላሉ ነታ ብድሕሪ እቲ ባንኮ ደኒና ምስውስው ትብል ዝነበረት ሰራሕተኛ ናይቲ እንዳ ሻሂ። እንታይ ከምጻልካ? ምስ በለቶ ናብኡ ቅርብ ኢላ ድማ፣ ፋታ ክንፍትፍት እብለክ ኣለኹ ነብሲ። በላ ክልተ ባንን ሓንቲ ነሓሲ ዝሕብራ ሸሓንን ምስ ኣምጻእትሉ ኸኣ፣ ህዋ፣ ኣተ ንዕባ ዝባን ወስኽሉ፣ ጣዕሞትና እኮ ኣይኮነን፣ ድራርና እዩ። ክልተ ባንዳ እንታይ ክገብረኒ ያኸ? በላ ኩራራ ብኢዳ ሒዙ። ክንደይ ክውስኸልካ እሞ? ክልተ ሰለስተ ኣምጽእ ያኸ? ኩራራን ሃለቃን ኣብ ቤት ሻሂ ህይወት ተደሪሮም ናብ ካልኣይ መደበር ፖሊስ ክኸዱ ናብ ደገ ምስ ወጹ፣ ኣብ ጥቓታ ኣብ እንዳ ኣውቶቡስ ዝነበረት መዐደል ነዳዲ ብዙሓት ሰባት ተኣኪቦም ረኣዩ እሞ፣ እምባ፣ ኣታታ ኮይኖም ዳ ኣሎም ኣብተን እንዳ ኣውቶቡስ ሰባት ተኣኪቦም ዘለውታ? ሓተተ ሃለቃ ብሃንደበት ብማዕዶ እኩባት ሰባት ስለ ዝረኣየ። እንድዒ፣ እንታይ ደኣ ኣሎም ኮይኖም ገዳ? ኣንዲያም መስከ ንረኣዮም? በለ ኩራራ እውን ናብኡ ገጹ እናሰጎመ እናጎየዩ ኣብቲ ቦታ ምስ በጽሑ ኸኣ ዶክተር ቃስም ከቢረ ብዙሓት ሰባት ከቢቦሞ ዓው ኢሉ ክምድር ጸንሖም። እምባ፣ ኣታ ኣብዚ ደቂቕ ዝያዳ ካብ መዓስ ናብ ደገ ወፂኡ ክዛረብ ጀሚሩ? በለቲ ኣቐዲሙ ዝረኣዮ ሃለቃ ነቶም ኣብ ቅድሚኡ ዝነበሩ ሰባት ደፋፊኡ ናብኡ ገጹ እናቐረበ። ህዋ፣ ኣታታ ክገብር መጺኡ ናብዚ? በለ ኩራራ እውን ተገሪሙ። እንድዒ፣ ንዓስ ከበል ንስማዓዮ። እንታይ እዩ ዝብል ዘሎ? ኣብ ጎደና ወፂኻ ክሰብኽ ጀሚሩ? በለቲ ናብ ቅድሚ ኣብዛ ደቂቕ እዚኣ ኸይዱ ደው ዝበለ ሃለቃ። እቲ ሓሙኽሻይ ዝሕብሩ ረሳሕን ኣረጊትን ካኪ ስረ ምስ ሓንቲ ጸላም ካምቻ ዝለበሰ ነዊሕ፣ ቀጢን፣ ቀይሕ ጨጓር ዕባራ ሰብኣይ ናብቶም ብዙርያኡ ከቢቦሞ ዝነበሩ ብዓሰርተታት ዝቑጸሩ ሰባት ኣዒንቱ ኣዚሩ ብምጥማት መደርኡ ቀጸለ። እወ፣ ከምዚ ዝበልኩኹም እዩ። ኣብ ጎድኒ ምሁራት ክትስርዑ እንተ ደኣ ደሊኹም፣ ብዙሕ መጻሕፍቲ ንበቡ። ምንባብ መሰረት ፍልጠት እዩ። ዘየንብብ ሰብ ከኣ ዝሓስቦ እዩ ዝስእን። ዝዛረቦ እውን ይውሕድ እዩ። ዓለም እውን ንብትምህርቲ ዝተሳሕለ ሰብ ዝኸውን ህያብ ስኢና ኣይትፈልጥን እያ። ስለዚ ወትሩ ንበቡ፣ ተመሃሩ። ካብዚ ሎሚ ብዘይ ንሕስያ ብሓይሉ ረጊጹ ንብረትናን ትካላትናን እናዘመተን እናዕነወናን ዝገዝኣና ዘሎ ወተሃደራዊ ስርዓት ኢትዮጵያ ትኸስብዎ ነገር ፍጹም ፍጹም የለን። ሓንቲ መኽሰብ ትምህርቲ ጥራይ እያ። ስለዚ ጽባሕ ንህዝብኹምን ሃገርኩምን ከተገልግሉ ምእንቲ ሎሚ ተመሃሩ። ጽቡቕ ህይወት ንምምራሕ እውን ምንባብ እቲ ቀንዲ መሳርሒ እሞ፣ መጻኢ ህይወትኩም ብሰላም ንምምራሕ ንኽሕግዘኩምን ሓንጎልኩም ንምስፋሕንሲ ጽሑፋት ደኣ ንበቡ። መሃይም ንጉስ ጸላም እዩ። ስለዚ ካብ ንንጉስ ጸላም ንጉስ ብርሃን ክትኮኑ ተመሃሩ። ንነፍሶም ከይተጠቕሙ ንሰባት ዝጠቕሙ፣ እቲ ቀንዴል መብራህቲ ዝሓዘ ዓይነ ስውርን እቲ በጃ ህዝቡን ሃገሩን መስዋእቲ ዝኸፍል ጅግናን ጥራይ እዮም። እቶም ሎሚ ኣብ በረኻ ፈቖዶ ጎቦታትን ስንጭሮታትን ምስ ኣራዊት መሮር እናተጓነጹ ኣብ ሽግርን መከራን ዝነብሩን ዘለውን ክቡር ህይወት ዝውፍዩ ዘለውን ጀጋኑ እውን ጽባሕ ንግሆ ንሕና ብሰላም ብቕሳነትን ኣብ ራህዋ ንኽንነብር ኢሎም እዮም። እዚ ኸኣ ነባርን ክቡርን ታሪኽ እዩ ምስ በለ፣ እንድያ እሞ ኩራራ ዓርከይ በሎ ሃለቃ ብሃንደበት ገጹ መሊሱ እናተበገሰ። ህዋ፣ ናበይ ደሊኻ እታ? ጽናሕ እባ ጠጥዑም እስምዓና በሎ ኩራራ ኣእዛኑ እናጸለወ። ኖ፣ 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 ኖ። ንዓናይ ደኣ ርሓቕ ሰብኣይ ከየለክመና በለ ሃለቃ ንየማነ ጸጋሙ ቁልሕ ምሊሕ እናበለ። ኣታ ተኾንካ እታ ሃለቃ ዓርከይ ትዝርጥ። እዚ ኩሉ ህዝቢ ተኣኪቡ ከሎስ ንበይንኻ እንታይ ከይትኸውን ኢኻ? ኣነ ናይ ሰብ እንታይ ገዲሱኒ ኩራራ ዓርከይ? ናይ ነብሰይ እየ ዝፈልጥ። ንኺድ በጃኻ ወተሃደራት ከይመጹ ካብዚ ቦታ እንተኣለ። ኣታ ሃለቃ ሓንሳብ እንዶ ጽናሕ። ሓሪፍ ትምህርቲ እዩ ዝህብ ዘሎ ያኸ ንስማዓዮ። ኣታ ኩራራ ኣይትሰምዕን ዲኻ? ትምህርቲ ኣይኮነን ዝህብ ዘሎ፣ ፖለቲካ እዩ እኮ ዝዛረብ ዘሎ ያኸ። ህዋ፣ እሞ ፖለቲካ ትምህርቲ ኣይኮነን ዝበለካ መን እዩ? እውይ፣ ኩራራስ ኣይትሰምዕን ኢኻ። ዓርክኻ ተኣሲሩስ ንስኻ ብዘረባ ኣብዛ ደቂቕ እዚኣ ምስማዕ ተራእዩካ? ምስ በሎ ግን፣ ሓቅኻ ሃለቃ ዓርከይ፣ ንዓናይ እስከ ያኸ ኣብቲ ካልኣይ መደበር ፖሊስ ንሕተት ኢሉ ብቐጥታ ተበገሰ። ኩራራ በታ ካብ እንዳ ኣውቶቡስ ናብ ማይ ኣባሻውል ትወስድ ጸባብ ጎደና ኣቢሎም ከኣ ጉዕዞኦም ጀመሩ። ኣብቲ ማይ ኣባሻውል ምስ በጽሑ ከኣ፣ ኩራራ! ኩራራ! ኣታ ኩራራ! እናበለ ክዳውንቲ ኣንጠልጢሉ ገርንቺኤል ፋራ ብጉያ ናብ ኩራራ መጸ። ኢታ ፋራ፣ ደሓን ዲኻ? በሎ ኩራራ እናላህለ ህሩግ ምስ በሎ ሰንቢዱ። ደሓን እየ ኩራራ ሓወይ፣ እዘን ክዳውንቲ እዚኣተን ከተሻይጠኒ እየ ደልየ በሎ ነተን ክዳውንቲ እናቐበሎ። ኪድ ያኸ ሕጂ ይሸጠልካን እየ። ወዲ ረዛን ዓርከይ ትማሊ ስለ ዝተኣስረ ዘለዎ ቦታ ክሓትት እየ ዝኸይድ ዘለኹ። ንዓናይ ወዲ ሃለቃ ብምባል ጉንጽ ኣቢልዎ ሓለፈ። ኣታ ኩራራ ዓርከይ፣ በጃኻ፣ ጽባሕ ክገይሽ ስለ ዝኾንኩ ሸይጠየን ክገይሽ እየ ደልየ። ህዋ፣ ኣታ ኣይትሰምዕን ዲኻ? ወዲ ረዛን ዓርከይ ተኣሲሩ ምሽ ይብለካ ኣለኹ። ኣታ ኩራራ፣ ወዲ ረዛን ደኣ እሞ ዘይብባእሲ እዩ ተኣሲሩ ዝኸውን። ጽባሕ ክወጽእ እንድዩ። ንዓ እንዶ ግዳ ሕጂ ንዓይ ሓግዘኒ በጃኻ። ኩለን ተን ሸጥካየን ከኣ ከሐጉሰካ እየ። ምስ በሎ፣ በቃ በል ሓንሳብ ተጸበየኒ፣ ኣብዚ ካልኣይ መደበር ፖሊስ በጺሐ ክመጽእ እየ ኢልዎ ነቲ ብኣንክሮ ዝዕዘቦም ዝነበረ ዳዊት ሃለቃ መሪሑ ኸደ ኩራራ። ረዘነት፣ ኣለኺ ዶ? ብምባል ማዕጾ መደቀሲ ረዘነት ኳሕኩሐት ምሕረት ኣረጋይ። እወ ኣለኹ። እተዊ ሓትነይ። በለታ ረዘነት ካብ ውሽጢ። ኣቲ ረዛን ሓፍተይ፣ እንታይ ኮንኪ ኢኺ ደኣ ካብ ንመጽእ ኣትሒዝኪ ኣብዛ ገዛኺ ተዓጺኺ ምዕላል ኣቢኽና? ኣይ ንዓኺ ከነፋኑ ኢልና እንዲና ምስ ኣብሻይ ካብ ዓዲ መጺና ግዲ። ደሓር ከኣ ንዓዲ ወጻኢ እናኸድክስ ሓጉሽኪ ከኣ ትስሕቂ እምበር እንታይ ዘጉሂ ኣለኪ? ኣይ 2-3 ዓመት ተማሂርኪ ናብ ዓዲ ክትምለሲ እንዲኺ። በለታ ምሕረት ኣብ ጎድና ኮፍ ኢላ ዓይኒ ዓይና እናጠመተት። ካብ ብልቢ ተፍቅሮም ሰባት ተፈሊኻ እናኸድካስ እንታይ ዘሐጉስ ኣለዎ ኣቲ ሓትነይ? የሕዝን እምበር ኣየሐጉስን እዩ። በለታ ረዘነት ገጻ እስር ኣቢላ። እዋእ፣ እሞ ኣብዚ ደኣ ምስዞም ወግሐ ጸብሐ ምእታው ምውጻእ እናኸልኡ ዓሚጮም ዝደፍሩና ዘለዉ ኣምሓሩ ዶ እናተሳቐኺ ምንባር ይሓይሽ ኮይኑ? ክሳዕ ዝኾኖ ዝኸውንሲ እልይ ምባል ጽቡቕ እዩ ረዘነት ሓፍተይ። ወሪድዎም ኣምሓሩ። ምውጻእ ምእታው ዝኸልኡና ዘለውስ እቶም የፍቅሩናን ይሓልዩልናን እዮም ዝበልናዮ ወለድና እምበር ኣምሓሩ ኣይኮኑን። በለታ ረዘነት ኢዳ ጸግ ኣቢላ። ሓቅኺ ጓለይ፣ ካብዛ ኣስመራ ወጺኺ ስለ ዘይትፈልጢ ኢኺ እምበር፣ ሓንቲ መዓልቲ ንዓድና ገጽኪ ወሪድኪ እንተትፍትንዮስ፣ ሓቃ እያ ሓትነይ ምበልክኒ ነይርኪ። ከሰመሞ ጀሚርኪ ክሳብ እዛ ብሎኮ ናይ ኣስመራ ንበጽሕ ዝመጻናዮ መንገድስ ምጻእ ድዩ ጓለይ? ስጉሚ ከይከድና ፈታሽ እናበሉ መዓንጣ ከብድና ኣውጺኦምና ውዒሎም። በለታ በቲ ናብ ከተማ ኣስመራ ንምእታው ወተሃደራት ደርግ ኣብ ብሎኮታት ዝተኽልዎ ማእገት ማለት ኬላ ዝነበረ ናይ ምፍታሽን ናይ ቁጽጽርን መስርሕ ሰኪሓ። ኣንቲ ሓትነይ፣ ተፍትሽ ደኣ እሞ እንታይ ጸገም ኣለዎ ክንድዚ ተማርሪ? ዋእ፣ እንታይ ኣለዎ? ሓቅኺ ስለ ዘይፈተንክዮ እንዳኣልኪ። ሰብኡትና ከምኡ ገይሮም ዘይሓዙና፣ ንሳቶም በቲ ከርፋሕ ከክንዲ ግዛዕ ዝኸውን ኣእዳዎም ኣጥባትና ክሳዕ ክነትዕ ዝደሊ ሓስዮም ኣቑሲሎምናስ እንታይ ኣለዎ ይበሃል እዩ ኸኣ? እዋእ፣ መን ድዩ ዝፍትሸክን? ደቂ ኣንስትዮ ዶ ኣይኮናን እየን ዝፍትሻኽን? ሓተተት ረዘነት ብስንባደ። ክልበይ ኢኺ። እንታይ ደቂ ኣንስትዮ ደኣ? እቶም ወተሃደራት ባዕላቶም እምበር፣ ፈታሺ ሰበይቲ ደኣ ዘይሓንቲ ጥራይ ኣብዛ ብሎኮ ኣስመራ ዘላቶም። በለታ ምሕረት ከይተፈለጣ ድምጺ ዓው ኣቢላ። ኣንቲ ሓትነይ፣ ካብዚ ናተይ ዝኾነ ይኹንስ ናትክን ይሓይሽ። ኣበይ እሞ ወላ መዓልቲ መዓልቲ እናተፈተሽኩ ከም ድላየይ ምስ ዘፍቅሮ ሰብ ብሰላም ክነብር ክኢለ። በለታ ረዘነት ነታ ከተፋንዋ ኢላ ካብ ዓዲ ባሕሮ ዝመጸት ሓትናኣ ገጻ እስር ኣቢላ። ዋይ፣ ምስ ዘፍቅሮ ሰብ ብሰላም ክነብር ዲኺ ዝበልኪ? ኣፍቃሪ ኣለኪ ድዩ ረዘነት ሓፍተይ? እወ ኣለኒ። ዘይካብኡ ክፈልዩኒ እዮም ደኣ ሕጂ ብትምህርቲ ኣመኽንዮም ናብ ወጻኢ ክሰዱኒ ዝጓየዩ ዘለዉ። ዋይ፣ ንምንታይ ደኣ ካብኡ ክፈልዩኺ ደልዮም? ድኻ እዩ ኢሎም። ዋይ፣ ድኽነት ደኣ ፈቲኻ ተምጽኦ ዶ ኮይኑ? ጥዑይ እንተኾይኑሲ ከመርዕወኹም ነይርዎም እምበር ኣቲ ረዛን ሓፍተይ። ዋይ፣ ክንደይ ሓስሙ ጓለይ። ኣያ ቃላቱ ድዩ ኣብዩ? እወ ንሱ። በለት ረዘነት ኣስናና እናሓርቀመት። ደሓን ግን ረዛን ሓፍተይ፣ ትምህርትኺ ወዲእኪ ምስ ተመለስኪ፣ ካብ ወለድኺ ከይተጸበኺ ባዕልኺ ክትምርዓውዮ ኢኺ። ጥራይ ሕጂ ኣብ ትምህርትኺ ጸቢቕኪ ንፍዒ ኢኺ። እዋይ፣ እዚስ ኣብ ሰማይ ዘሎ ደበና እዩ ሓትነይ ማዓረይ። ኣምላኽ ደኣ ባዕሉ ካልእ መፍትሒ የምጻልና ይኸውን እምበር ካባይሲ ተስፋ የለን። ዋይ፣ ከምኡ ትበሊ ረዘነት ሓፍተይ፣ ተስፋ ምቑራጽ ገና እዩ። ኣታ ሓትነይ፣ ንስኽስ ቅድሚ ምስ ባባ ሃፍተ ምምርዓውኪ ዓርኪ ነይርኪ ዶ? ወይ ብቕድሚኡ ኣፍቂርኪ ዶ ነይርኪ? በለታ ረዘነት የማናይ ኢድ ምሕረት ስዒባ እናዳህሰሰት። ኣስመረት ሓፍተይ ኣይትፈልጥንያ ከይትነግርያ ደኣ እምበር፣ ከመይ ዝበለ ወልዲ ዓድና ሃነን ዝብላሉ ጎበዝ ሕጹይ ነይርኒ። ዋእ፣ ቅድሚ ባባ ሃፍተ ተሓጺኺ ነይርኪ ዲኺ? ሰንበደት ረዘነት። ኣይ፣ ብወግዕስ ኣይተሓጸኹን። ናይ ክልተና ሕጸ ጥራይ እዩ ነሩ። በቃ፣ ወለድኹም ከይፈለጡ ክልቴኹም ንበይንኹም ወዲእኩሞ? በቃ፣ ደቂ ዓድና ከይቅድማኒ ይፈርህ ስለ ዝነበርኩ፣ ኣነ ደፋፊኤዮ። እውይ፣ ኣብ ዓዲ ደኣ ከምኡ ዘሎ ዘይመስለኒ ነይሩ። እሞ ኸኣ ባዕልኺ ሓቲትክዮ። እዋይ፣ ካባና ደኣ እሞ ንስኻትክን እንዶ ኣይተዝምራን። በለታ ረዘነት፣ ምሕረት ጓል ገጠር ከላ፣ ባዕለይ ንወዲ ንፍቕሪ ሓቲተዮ ምባላ ገሪምዋ። ክገርመኪ ሓትነይ መዓረይ፣ ኣነ እውን ልክዕ ከማኺ ነዚ ዓርከይ ባዕለይ እየ ሓቲተዮ። እቲ ዘሕዝን ግን መሓዙተይ፣ ብፍላይ ከኣ መንግስተ ሰማይ የዋርሳ ወሓይስ መሓዘይ፣ ከምኡ ብምግባረይ ናይ ብሓቂ ገሪምዋ ነይሩ። ዋይ፣ እንታይ ዘገርም ኣለዎ? ከይተቐደምካ እምበር ንሓዋሩ ዝኾነካ ትፈትዎ ወዲ ባዕልኻ መሪጽካ ትሕዝ። ዝሕሸካ ባዕልኻ ምውሳን መንፍዓትን ንቕሓትን እዩ ረዛን ሓፍተይ። ዓሽ፣ ሓትነይ መዓረይ ኣዝማሪኖ። እወ ሓቅኺ ኢኺ። መን ደኣ ይበሃል ነይሩ እቲ ናይ መጀመርታ ዘፍቀርክዮ ወዲ? ንምንታይ ከ ደኣ ዘይተመርዓኽዮ ሓትነይ? ሓተተት ረዘነት። ዕላል ምሕረት ስለ ዝመሰጣ ኣፍ ኣፋ እናጠመተት። ጋይም ወሉ እዩ ዝበሃል ነይሩ። ሽዑ ኣብታ ፈለማ ፍቕርና ዝጀመርናላ ዓመት ተጋድሎ ሓርነት ናብ ዓድና መጺኦም 50 ዝኾኑ መንእሰያት ሃቡና ኢሎም ዕጫ ብምውዳቕ ዘዝበጻሓቶም ሒዞሞም ከይዶም። ኣነ ኸኣ ዕድል ኣይገበርኩን፣ በቃ ዕጫ ምንጥል ኣቢላትኒ። ብምባል ሕንቕንቕ ስለ ዝበለት ርእሳ ደፍአት ምሕረት። ዋይ፣ ኣጆኺ ሓትነይ መዓረይ። እሞ ብድሕሪኡ ኸ ደሃይ ኣይገበረን? ብቕድሚ ክንደይ ዓመታት እባ ሓደ ምስኡ ዝነበረ ወዲ ከባቢና ናብ ዓዱ መጺኡስ ጋይም እግሩ ተቖሪጹ እዩ ኢሉ ተዛሪቡ ነሩ። በቃ ኣነ እውን ሽዑ ብኡ ተስፋ ቆሪጸ ንኡ ምጽባይ ገዲፈዮ። ገዛና ኸኣ ተመርዓው እናበሉ ይህውኹኒ ስለ ዝነበሩ ምስ ሃብተ ተመሪዐ ማለት እዩ። ጋይም ግን ክሳዕ ሕጂ ይሙት ይሃሉ እኳ ኣይተፈልጠን። በለታ ምሕረት ጠሊማቶ ኢላ ረዘነት ከይትጸልኣ እናተሰከፈት። በቃ ክሳዕ ሎሚ ደሃዩ ፈጺሙ ኣይተረኽበን? ኣሎ ድዩ ሞይቱስ ኣይተፈልጠን ማለት ድዩ? ኣይተረኽበን። ብህይወት ኣሎ ድዩ ሞይቱ እውን ዝፈልጥ ሰብ የለን። እምበር ብድሕሪኡ እኳ ሓርነት ብህዝባዊ ግንባር ተወቒዖም ናብ ሶዳን ምስ ኣተዉ፣ ምስኡ ዝነበሩ ብዙሓት ደቂ ዓድና፣ ደቂ ከባቢና ናብ ዓዶም ዝመጹ ኣለዉ። ንሱ ግን ደሃዩ የለን ረዘነት ሓፍተይ። ምስኪናይ፣ ሞይቱ ይኸውን እምበር፣ ኣይ ጅግና እንዶ ነሩ። በለታ ምሕረት ነታ ከየስተባህለትላ ኣብ ኢዳ ዝነጠበት ንብዓታ ብነጸላ እናደረዘት። እዋእ፣ እሞ እንቶም ስድርኡስ ዝኾነ ይኹን ማለት ኣሎ ድዩ ሞይቱ ዝነግር ሰብ ዋላ ሓደ ኣይረኸቡን? ሓተተት ረዘነት፣ ስድራ ጋይም ወልዱ ኣሕዚኖማ። ኣይ፣ ብፍጹም ኣይረኸቡን። ሞይቱ እዩ ኢሎም እኳ ከይቀብጹ፣ ምማቱ ዘረጋግጸሎም ሰብ ከይረኸቡ ሰንፈላል ኮይኖም መሳኪን እንሀለውልኪ ቀንፈዘው ይብሉ። እዋይ፣ ምስኪናይ እወ። ሞይቱ ኮይኑ እምበር እንተዝህሉስ ደሃይ ምገበረ። መን እዩ እሞ ስሙ ኢልክኒ ነይርኪ ሓትነይ? ጋይም ወሉ ይበሃል። ኣየወ ግርማ ዓዲ። ንሱን ጨፈራኡን ኣነን መብራት መሓዛይን ንኡ እናረኣና ሃነን ክንብል ከለና እኳ ሕዩ ኮይኑ ተራእየኒ። ውይ፣ ኣስመረት ሓፍተይ መጺኣትና። በለታ ምሕረት ብሃንደበት ድምፂ ወይዘሮ ኣስመረት ኣረጋይ ኣብቲ ኮሪደር ሰሚዓ ካብቲ ተቐሚጣትሉ ዝነበረት ዓራት እናተንስአት። ስማዕ ብጻይ፣ ኣብዚ ምሳኻ ዘይሰማማዓሉ ነጥቢ ኣሎ። ንሱ ኸኣ ነዞም ሕጂ ናብቶም ምስ ጓኖት ብምትሕብባር ብዓረር እናሰጎጉ ካብ መሬትና ዘውፅኡና ዘለዉ ጸላእትና ክምለሱ ዝደልዩ ዘለዉ ተጋደልቲ ምድጋፍካ እዩ። ምስ ጓኖት ዝብሎ ዝነበረ ወያነ ኣብቲ ኲናት ንህዝባዊ ግንባር ደጊፎም ንጀብሃ ንምውቃዕ ተሳቲፎም ስለ ዝነበሩ እዩ። ስለዚ ነዞም ሰባት እዚኣቶም ብዘይ ምሕረት ክንቅጽሎም ኣለና። ከዳዓት እዮም ምስ በሎ ድምፂ ዓው ኣቢሉ ብነድሪ ተጋዳላይ ምሕረት ኣብ ዘወንጌል ሓንሳብ ህደ ኢሉ ድሕሪ ምሕሳብ ከምዚ ክብል መለሰሉ። ስማዕ ዝዓወይ፣ ምናልባት ኣየስተውዓልካ እንትኸውን እምበር ውግእ ሕድሕድ ካብቲ ብዕለት 24 ለካቲት 1972 ዓመተ ምህረት ብመሪሕነት ሰውራዊ ባይቶ ተጋድሎ ሓርነት ኤርትራ ተኣዊጁ ካብ ዝጅመር ኣትሒዙ ዝኾነ ይኹን ተራ ተጋዳላይ ካብ ክልቲኡ ወገን ብልቡ ይጉህን ነቲ ውግእ ይኹንንን ከም ዝነበረ ኩሉ ሰብ ዝፈልጦ ሓቂ እዩ። እቲ ሓይልን ውሳነን ኣብ ኢድ መራሕቱ እምበር ኣብ ኢድ እቲ ተራ ተጋዳላይ ስለ ዘይነበረ ግን ደው ንምባሉ ምንም ክገብር ኣይከኣለን። ኣንጻር ኣሕዋቱ ሓዊ ኣጊዱ ሕድሕድ ክቃተል ከይፈተወ ተገዲዱ እዩ ውዒልዎ። እመነኒ፣ ብዘይካ ኣዝዮም ውሑዳት ሰብ ፍሉይ ረብሓ ኸኣ ዳርጋ ኩላቶም ተጋደልቲ ህዝባዊ ግንባር እውን በዚ ዘጋጠመ ምቅትታል ኣሕዋት ሕጉሳት ወይ ድማ ዝተዓወቱ ኮይኑ ዝስምዖም ተጋደልቲ ዘለዉ ከይመስለካ። ብሰንኪ ንቑጽ ይነድድ ርሑስ ስለ ዝኾነ ግን ብድሌትን ባህግን ውሑዳት ሰባት ኣብ ምቅትታል በጺሕና። ስለዚ እቶም ኣብ ሜዳ ተሪፎም ዘለዉ ኣሕዋትና ልክዕ ኸማና ውህያት ምዃኖም ከረጋግጸልካ ፈቱ። በዚ መሰረት ከኣ ዝኾነ ይኹን ቂምን ቅርሕንትን ኣብ ልዕሊኦም ከይተሕድር ብስም ወላዲትና ኤርትራን ክቡራት ስዋኣትናን ይምሕጸነካ ክቡር ብጻይ። እዞም ሕጂ ናብ ሜዳ ኤርትራ ተመሊስና ነቲ ን20 ዓመታት ዝቖሰልናሉን ዝተሰዋእናሉን ገድሊ ኣብ ሸትኡ ኸነብጽሖ ኢና ኢሎም ተበጊሶም ዘለዉ ተጋደልቲ ኸኣ ጀጋኑ ሰብ ድርብ ስረ እምበር ከዳዓት ኣይኮኑን። ደሓር ፖለቲካ።